ክብሪ ንኣምላኽ ይኹን። እስኪ ክንጽሊ ኢና። እግዚኣብሔር ይመስገን። የሱስ ጎይታ እዩ። ጽቡቕ ዝኾነ ግሩም ዝኾነ ናይ ጸሎት ግዜ ጸኒሕና። ሓውና ዳኑ፣ እጅኻ እግዚኣብሔር ይባረኽ። እግዚኣብሔር ብቓሉ ክዛረበና ከስተምህረና፣ ዘስተምህሮም ጽሩይ መንፈስ ሃብካዮም፣ ማናኻ ካብ ኣፎም ኣየጉደልካን ተባሂሉ ተጻሒፉ ኣሎ እሞ፣ እግዚኣብሔር ብቓሉ ክዛረበና ክንጽሊ ኢና። እግዚኣብሔር ይመስገን። ከስተምህረና፣ ከዕጥቐና፣ ነቲ መጻኢና መታን ክንስሕቆ፣ ኣብ ህይወት ዕዉታት ኮይና መታን ክንኣቱ ክንወጽእ ክንክእል፣ እቲ መሰረታዊ ዝኾነ ሓቅታት ከጨብጠና ጽሊ ኢና። እግዚኣብሔር ይባረኽ። ሃሌሉያ። እግዚኣብሔር ብርግጽ ይዛረብ እዩ። እግዚኣብሔር ኩሉ ግዜ ቋንቋ ኣለዎ ንደቁ፣ ዘረባ ኣለዎ ንደቁ፣ ንደቁ ዝዛረቦ ነገር ኣሎ። ተኻፋሊ ናቱ ባህሪ መታን ክኾኑ፣ ተኻፈልቲ ባህሪኡ ክኾኑ መታን፣ ብቅድስና ክኣትዉ ክወጹ፣ ብጸጋ ዝተመልኡ ክኾኑ፣ ብሓይሊ ምምልላስ መታን ክከኣሎም እግዚኣብሔር ይመስገን። ዘመኖም እናፍለጠ ከመይ ክዳለዉ ከም ዘለዎም የርኢ። እግዚኣብሔር ይመስገን። እስኪ ሕጂ ኸኣ ጎይታ ተዛረበኒ ክንብሎ ኢና። ኣምላኽ ይመስገን። ትዛረብ ኢኻ ከም ልማድካ። ቀደም ነቦታትና ብዙሕ ሳዕን ብብዙሕ መንገድን ምስ ተዛረቦም፣ ንዓና ናይ መጨረሻ ዘመን ዘርከበና ኸኣ በቲ ወራስ ኩሉ ዝገበሮ ወዱ የሱስ ክርስቶስ ገይሩ ተዛረበና ኢሉ። በቲ ዓለም ብኡ ገይሩ ዝፈጠረ ወዱ ገይሩ ተዛሪብና ኢልና ኣሎ። ኣምላኽ ይመስገን። ናይ መወዳእታ ናይ እግዚኣብሔር ዘረባ ተዋሂብና እዩ ብክርስቶስ የሱስ። ናይ መወዳእታ ናይ እግዚኣብሔር ምኽሪ ኣጀንዳ ተዋሂብና እዩ ብክርስቶስ የሱስ። ሎማዓንቲ ንዕኡ ሃሰስ ክንብሎ እግዚኣብሔር ይደሊ። ሃሌሉያ። ጎይታ ነመስግነካ ኣለና ብየሱስ ክርስቶስ ያው ሽም። ክብሪ ኩሉ ንዓኻ ንበካ። ስለ ኩሉ ሰናይካ ተመስገን። ስለ ምሕረትካን ለውሃትካን ተመስገን። ስለቲ ኣባታዊ ዝኾነ ፍቕርኻ ተመስገን። ሕጂ እውን እግዚኣብሔር ኣቦ ምኽፋት ቃልካ ይኹን ንገርታት ተጥብብ ኢኻ እሞ ብገርነት ቃልካ ተቐቢልና ጥበብ ክንውስኽ ርድኣና። ክርስቶስ የሱስ ያው ሽም ኣሜን። እሺ፣ እግዚኣብሔር ይባረኽ። የሱስ ጎይታ እዩ። እቲ ዝሓለፈ ግዜ ንሪኦ ዝነበርና ሓሳብ ብዛዕባ ራፕቸር ዝብል ወይ ካልኣይ ምንጣቕ ዝብል ሓሳብ ርኢና ነርና ማለት እዩ። ኣምላኽ ይመስገን። ኣብቲ ቀዳማይ ተሰሎንቄ ምዕራፍ 4 ቁጽሪ 17፣ ድሕርዚ ንሕና ብህይወት ጸኒሕና ዘሎና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና። ምስኡ እውን ከምኡ እውን ንሓዋሩ ምስ ጎይታ ክንነብር ኢና ዝብል ሓሳብ ርኢና ነርና ማለት እዩ። ኣምላኽ ይመስገን። እዚ ራፕቸር ዝብል ሓሳብ ወይ ካልኣይቲ ምንጣቕ፣ ብተለምዶ ምንጣቕ ንብሎ፣ ኣብ እንግሊዝኛ እውን ራፕቸር ዝብል ቃል ቃል ብቓሉ ንረኽቦ ኢና ኣብቲ መጽሓፍ ቅዱስ። ግና we shall be caught up፣ እታ ክንውሰድ ኢና፣ ድንገት እታ ክንከውን ኢና፣ ክንለዓል ኢና ትብል ሓሳብ እያ። እታ ራፕቸር ወይ ካልኣይ ምንጣቕ እንዳበልና ንዛረበሉ። ኣብቲ ናይ ግሪክ ቃል እንታይ ኢልዎ ኣሎ? ፓዞ ኢልዎ ኣሎ። ድንገታውን ቅልጡፍን ሓንሳብ ከኣ ዝፍጸም ብሓይሊ ዝኸውን፣ ከም ምምንዛዕ፣ ከም ምዝራፍ፣ ከምዚ ሽሎ ሊሎ መጺኡ ወይ ከላይ ንስሪ መጺኡ ንሓንቲ እንስሳ ነጢቕዋ ዝኸይድ፣ ልክዕ ከምኡ ዓይነት ብሓይሊ ዝግበር ነገር ከም ዝኾነ ዘስምዕ ሓሳብ ከም ዘለዎ ርኢና ነርና። እግዚኣብሔር ይመስገን። ቅጽበታዊ ፍጻመ ዘመልክት፣ ኤኒታይም ክፍጸም ዝኽእል ፍጻመ ከም ዝኾነ ርኢና ነርና ማለት እዩ። ኣምላኽ ይመስገን። እዚ ሃርፓዞ ዝብል ቃል ኣብቲ መጽሓፍ ቅዱስና ኣብ ዝተፈላለየ ግዜ ተጠቒሙሉ ኣሎ። ሓደ ካብኡ ንፊልጶስ መንፈስ ከም ዝነስሉ ኢትዮጵያዊ ወንጌል ምስ ሰበኸሉ መንፈስ እግዚኣብሔር ከዓ መንዝዖ እሞ ኣብ እንታይ ተረኽበ ይብለና? ኣብ ኣዛጦን ተረኽበ ይብለና። እቲ ስሉብ ኢትዮጵያዊ ከዓ ባህ ኢልዎ መንገዱ ከም ዝቐጸለ ኣብኡ ንርኢ። ስለዚ ድንገት መንፈስ እግዚኣብሔር ከም ዝነጠቖ ከም ዝወሰዶ ንርኢ ማለት እዩ። ኣብ ይሁዳ ሰባት ካብ ሓዊ ክንምጥል ከለና ገሊኣቶም ነቲ ብሓጢኣት ዝረኸሰ ክዳኖም እናተጸየፍኩም ኢሉ ካብ ሓዊ እንታይ ግበሮም? መንጥልዎም፣ ገሊኦም ኣተባብዕዎም፣ ኣበርትዕዎም እንዳበለ ይዛረብ ማለት እዩ። ምምንጣል ካብቲ መንጋጋ ሰይጣን፣ ካብቲ ናይ ጸልማት መጻወድያ ድንገት ጎይታና የሱስ ክርስቶስ እንታይ ገይሩ ኣውጺእና እዩ? መንጢሉ ኣውጺእና እዩ። ኣምላኽ ይመስገን። ሓደ መዓልቲ ከዓ ካብዚ ናይ ምድሪ ጸበባ፣ ካብዚ ናይ ምድሪ ሽግር ኩሉ እንታይ ክገብረና እዩ? መንጢሉ ክወስደና እዩ። ክብሪ ንኣምላኽ ይኹን። ኣብቲ ወንጌል ዮሃንስ ምዕራፍ 10 እውን ተኹላ ይመጽእ ይዛረፈን ኢልዎ። ነታ ኣባጊዕ እንታይ ይገብረን ኢልዎ? ከም ዝምንጥለን፣ ከም ዝዛረፈን ይዛረብ ማለት እዩ። ድንገት ዝፍጸም፣ ከም ሰራቒ ኮይኑ ዝመጽኡ ዝፍጸም ነገር ከም ዝኾነ ዘመልክት እዩ ማለት እዩ እቲ ቃል። ከምኡ ስለ ዘመልክት፣ እንደገና መንግስቲ ኣምላኽ ካብ ዘመን ዮሃንስ መጥምቕ ጀሚራ ብሓይሊ ትደፍእ ኣላ፣ ደፋእቲ ከኣ ይዛረፉ ኣለዉ ኢሉ ኣሎ። እቲ ምዝራፍ ማለት ብሓይሊ ምውሳድ፣ ርሒቕካ ምውሳድ፣ ስጋብ ጫፍ ምውሳድ ከም ዝኾነ ኣብኡ ርኢና ኣለና ማለት እዩ። ኣምላኽ ይመስገን። ኣብቲ ብዛዕባ ዘራኢ ምስላ ክምስል ከሎ እውን፣ እቲ ኣብ ልቡ ዝተዘርአ ሰይጣን እንታይ ይገብሮ ኢልዎ? ይምንጥሎ ኢልዎ ኣሎ። ስለዚ እታ ቃል ምስ ከምኡ ተተሓዘት እያ። ስለዚ ኩለን ድንገት ዝፍጸማ ፍጻመ እንደገና ከምዚ ተጸቢኻዮ ዝኸውን ዘይኮነስ ሃንደበት ዝኸውን፣ እንተዘይነቂሕካ ከዓኒ ነቲ ፍጻመ እቲ ሚስ ትገብር ከም ትኽእል ብዘመልክት መንገዲ እንታይ ኮይንና ኣሎ? ተጻሒፉልና ዘሎ ማለት እዩ። ክብሪ ንኣምላኽ ይኹን። ንሕና ብክርስቶስ የሱስ ዘለና መንፈስ እግዚኣብሔር ዘለና፣ መንፈስ ውልድነት ዘለና ግን ኣምላኽ ይመስገን፣ ደቂ ብርሃን ስለ ዝኾንና፣ ደቂ ጸልማት ስለ ዘይኮንና፣ እንታይ ኮይንና ኢና ንጸንሕ? ነቒሕና ክንጸንሕ ኢና። ወዲ ኣምላኽ ብድምጺ ሊቀ መላእኽቲ፣ ብድምጺ ኣምላኽ፣ ብጭድርታ ኣምላኽ ክመጽእ ከሎ ደሃዩ ንምስማዕ እንታይ ክንከውን ኢና? ንቑሓት ኢና። ክብሪ ንኣምላኽ ይኹን። ድንገት ኣይክኸውን እዩ ንዓና ማለት እዩ። ስለዚ ክርስቶስ ማሕበሩ ካብቲ ኣብ ዓለም ዝመጽእ ዓቢ መከራን ጥፍኣትን ድንገት እንታይ ክገብራ እዩ? ክምንጥላ ከም ዝኾነ ርኢና ነርና ማለት። እግዚኣብሔር ይመስገን። እዚ እቲ ንጽበዮ ጎይታ እንታይ ክኸውን እዩ? ብድንገት ክመጽእ እዩ። ኣብ ራእይ ዮሃንስ 16:15፣ "እንሆ ከም ሰራቒ እመጽእ ኣለኹ፣ ጥራዩ ምእንቲ ከይከይድ ንሕፍረቱ እውን ከይርእይዎ፣ እቲ ዝነቅሕ ክዳኑ እውን ዝእርንብ ብፁዕ እዩ" ኢልዎ ኣሎ። ማቴዎስ እውን ተመሳሳሊ። ስለዚ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም፣ ስለዚ ንቕሑ ኢልና ኣሎ። ሰራቒ ዝመጸላ ግዜ ተዝፈልጥ ነይሩ፣ እንታይ ምኾነ ነይሩ? ምነቕሐ። ክስረቕ ከሎ፣ ቤቱ ክትኳዓት ከላ እውን ስቕ ኣይምበለን ኢልና ኣሎ። ኦኬ፣ ሶ፣ እቲ ምንጣቕ ድንገት ከም ዝኸውን፣ ከም ዝፍጸም ንሪኦ ኣለና ማለት እዩ። ኣምላኽ ይመስገን፣ ክርስቶስ የሱስ እንደገና ክመጽእ እዩ። እንደገና ክመጽእ ከሎ ኸዓ ንሓደ ነገር እዩ ዝመጽእ። እሱ ኸዓ እንታይ እዩ? ንማሕበሩ ክወስድ ክመጽእ እዩ። እንደገና ከዓኒ ንዓለም ከኣ እንታይ ክገብር? ክፈርድ ከኣ ክመጽእ እዩ። ኣብዚ ምድሪ እዚ ንግስነቱ ክምስርት ማለት እዩ። ናይ 1000 ዓመት ንግስነቱ ክጅምር ክመጽእ እዩ። ክብሪ ንኣምላኽ ይኹን። ስለዚ፣ እዚ ናይ ጎይታና የሱስ ክርስቶስ ምጽኣት ብዙሕ ግዜ ብኸመይ እዩ ዝፍጸም ኣብ ዝብል፣ ጎይታና የሱስ ክርስቶስ ከም ዝመጽእ፣ ጎይታና የሱስ ክርስቶስ እንታይ ከም ዝገብር፣ ናብቲ ናይ ዘለኣለምነት መንግስቲ ከም ዘእትወና፣ ኩሎም እቶም ዝተፈላለየ መረዳእታታት ወይ ከላይ ዝተፈላለየ መርገጽታት ዘለዎም እንታይ ዝገብርሉ እዮም? ዝሰማምዕሉ እዮም። ግን ኣብቲ መረዳእታ፣ ኣብቲ ሓሳብ ግን ዝተፈላለየ ኣሎ ኢለኩም ነይረ ዝሓለፈ። ንዕኡ ሎማዓንቲ ክንሪኦ ክንፍትን ኢና ማለት እዩ። ኣምላኽ ይመስገን። ሕጂ እቲ መረዳእታታት ወይ ከላይ ዝተፈላለየ ቪውስ ተባሂሎም ዝፍለጡ ማለት እዩ፣ መርገጺታት ናይ ሰባት፣ ሓደ ነገር ክርዳእና ዘለዎ እንታይ እዩ? ብዛዕባ መጻኢ ትንቢታት ኩሉ ግዜ with definite accuracy ማለት እዚ እዩ እቲ ሓቂ ኢልና ስቲክ ንገብረሉ ወይ ከላይ እንሞተሉ ነገር ኣይኮነን። ግን ኣምላኽ ይመስገን፣ እግዚኣብሔር ክሳብ ዝረድኣና፣ እግዚኣብሔር ብርሃን ክሳብ ዝሃበና መጠን ማለት እዩ፣ ምስ ቃል ኣምላኽ መጽሓፍ ቅዱስና ተዘርጊሑ ምስ ዘሎ ሓቅታት ዝሰማማዕ እዚ እዩ። በዚ ኢና ንእግዚኣብሔር እንጽበዮ እንብሎ ሓቂ ኢና ንሕዝ እምበር፣ ከምዚ ዶግማቲክ ኮይና ከምዚ ንብሎ ነገር ኣይኮነን ማለት እዩ። ብፖዚሽን ደረጃ ግን ንሱ ግን እቲ ንሕዞ ፖዚሽን ወይ ከላይ እቲ ንኣምኖ እምነት ግን ንህይወትና፣ ንናብራና፣ ንኹሉ ስለ ዝቕይዶ፣ እቲ ትኽክል ዝኾነ ምርዳእ ክንሕዝ ከለና እዩ እንታይ ዝኸውን? ጽቡቕ ዝኾነ ናይ ህይወት ናብራ ክንነብር ኣብዚ ምድሪ ዘኽእለና ማለት እዩ። ስለዚ ዋላ ብኡ እውን ይምዘን እዩ ማለት እዩ። በቲ ንህይወት ዝገብሮ ኮንትሪቢዩሽን፣ እቲ ጥዑይ ምህሮ ኩሉ ግዜ እንታይ ኣለዎ? ኣምልኾ ዘለዎ ምህሮ እዩ ዝብለና መጽሓፍ ቅዱስ። ምህሮ ሓቂ እንታይ እዩ ዝገብር? ናብ ኣምልኾ እዩ ዘምጽኣካ። ንኣምላኽ ክትፈልጦ እዩ ዝገብረካ። ንኣምላኽ ክትመስሎ፣ ንወዲ የሱስ ክርስቶስ ክትመስል፣ ናብኡ ትራንስፎርም ክትገብር ኩሉ ግዜ እንታይ እዩ ዝገብረካ? ናይ ምልዋጥ ሓይሊ ኣለዎ ማለት እዩ። ኣምላኽ ይመስገን። ስለዚ እቲ ፖዚሽን ናብኡ ዝድግፍ፣ ናብኡ ዘፋጥን ክኸውን ከሎ እዩ እቲ ትኽክል ዝኾነ መትከል ማለት እዩ። ንሪኦ ኢና መጽሓፍ ቅዱስ ማለት እዩ። ኣምላኽ ይመስገን። ሶ፣ እቲ ናይ ጎይታና የሱስ ክርስቶስ ምምጻእ ብክልተ መንገዲ እዩ ዝረአ ማለት እዩ። ሓደ ምስቲ ናይ 1000 ዓመት ዘመን ወይ ከላይ ን1000 ዓመት ንግስነት ብምዝማድ ዝርእይዎ ኣለዉ ማለት እዮም። እቲ ካልኣይ ከዓኒ ቅድመ መከራ ዶ ወይስ ድሕረ መከራ ዶ ወይስ ኣብ ማእከል መከራ ብዝብል እውን ይረአይ ማለት እዩ። ስለዚ ንክልቲኡ ኣዳር ጎኒ ጎኒ ጌርና ክንሪኦ ክንፍትና ማለት እዩ። ስለዚ በቲ ናይ 1000 ዓመት ንግስነት ክረአ ከሎ ኣብ ሰለስተ ዓበይቲ ካቴጎሪ ክንከፍሎ ንኽእል ኢና። ኣብ ውሽጢ እውን ናቱ ዝኾነ ምክፋላት ኣለዎ፣ ናይ ሰባት መረዳእታታት ማለት እዩ። ግን እቲ ቀዳማይ ኣሚሌኒያሊስት ዝበሃሉ ኣለዎ ማለት እዩ። እቲ ሚሌኒያሊስት ማለት 1000 ዓመት ዝኣምኑ ወይ ከላይ ብ1000 ዓመት ጎይታና የሱስ ክርስቶስ ኣብዚ ምድሪ እዚ ናይ 1000 ዓመት ንግስነቱ ኣብዚ ምድሪ እዚ ኢና ንዛረብ ዘለና፣ እንታይ ክገብር እዩ? ክምስርት እዩ። ንሱ ንጉስ እዩ፣ ኣምላኽ ይመስገን። ካብ ዘለኣለም ዘለኣለም እንታይ ክገብር፣ ክገዝእ ዝጸንሐ እዩ። ሕጂ እውን መጽሓፍ ቅዱስ ክነግረና ከሎ ንሱ ካብ ምዉታት ተንሲኡ ናብ የማን ግርማ ዓሪጉ፣ ንዕኡ መላእኽትን ስልጣናትን ኩሎም ሕልቅነታት እንታይ ይገብርዎ ኣለዉ? ይግዝእዎ ኣለዉ እዩ ዝብለና። ኣብ ናይ ምግዛእ ፖዚሽን እዩ ዘሎ፣ ኣብ ንግስነት ቦታ እዩ ዘሎ ማለት እዩ። ኣምላኽ ይመስገን። ኣብ የማን ግርማ ኣብ ዙፋን እዩ ዘሎ። ኩሎም ጸላእቱ መርገጽ እግሩ ክሳዕ ዝኾኑ እናተጸበየሲ ኣብ የማን ግርማ ተቐመጠ ኢሉና ኣሎ። ስለዚ እዚ ናይ 1000 ዓመት ንግስነት ንዛረብ ዘለና ዝተወሰነ እዋን ኣብ ፍሉጥ ቦታን እዋንን ዝፍጸም ሓደ ሓቂ ኣሎ ኢና ንብል ዘለና። ንሱ ኸዓ የሱስ ክርስቶስ ወዲ ኣምላኽ ናብዚ ምድሪ እዚ መጺኡ ምስ ቅዱሳኑ ዝነግሰሉ ዝገዝኣሉ ግዜ ኣሎ። ኣሜን። ስለዚ ገለ ካብቲ ቪው ግን፣ ገለ ካብቲ ሰባት ዝብልዎ ግን እንታይ እዩ? ሚሌኒያሊስት ናይ 1000 ዓመት ንግስነት ኣብዚ ምድሪ እዚ ዝበሃል የለን፣ ወይ ከላይ ናይ 1000 ዓመት ንግስነት የለን ኢሎም ዝኣምኑ እዚኦም ሚሌኒያሊስት ይበሃሉ። ኣመንቲ እዮም፣ ክርስትያናት እዮም፣ ዳግም ዝተወልዱ እዮም፣ ንክርስቶስ የሱስ ዝጽበይዎ እዮም። ግን እቲ ነቲ ጽሑፋት ክትርጉምዎ ከለዉ ኣብቲ ናይ 1000 ዓመት ንግስነት እቲ ክርስቶስ የሱስ ፊዚካሊ ኣብ ምድሪ መጺኡ ክነግስ እዩ ዝብል ርትዒ ኣብ ልቦም ብዝግባእ ብርሃን ዘይረኸቡ ሰባት ክንብሎም ንኽእል ማለት እዩ። እንድሕር ደኣ ርኢና ኣብ ራእይ ዮሃንስ ምዕራፍ 20 ከይድና እቲ ብዓብዩ ብዛዕባ ናይ 1000 ዓመት ንግስነት ዝዛረብ ኣብኡ እዩ ዘለና ማለት እዩ። ብድሕሪት ምግንጻል እዩ ድቐለኩም። ካብ ድሕሪት ክልተ እንድሕር ገንጺልኩም ትረኽቦ ኢኹም ማለት እዩ። ስለዚ ኣብኡ እንታይ ኢልና ኣሎ? መርሖ መዓሙቕን ሓደ ገዚፍ መቑሕን ኣብ ኢዱ ዝሓዘ መልኣኽ ድማ ካብ ሰማይ ክወርድ ከሎ ርኤኹ። እንታይ ይብል ኣሎ? ካብ ሰማይ ክወርድ ከሎ ርኤኹ። ኣብ ምድሪ ዝፍጸም ነገር ምዃኑ እዩ ዘርእየና ማለት እዩ። ንሱ እውን ነቲ ገበልን ነቲ ናይ ጥንቲ ተመንን ሓዞ። እዚ እቲ ዲያብሎስን ሰይጣንን እዩ። 1000 ዓመት እውን ኣሰሮ። እተን 1000 ዓመት ክሳዕ ዝፍጸማ ኸዓ ናብ መዓሙቕ ደርበዮ። ድሕሪ ደጊም ነህዛብ ምእንቲ ከየስሕቶም ኢሉ እውን ዓጽዩ ኣብ ልዕሊኡ ሓተመ። ድሕሪ እዚ ንቑሩብ ግዜ ክፍታሕ ይግብኦ እዩ። ቁጽሪ 4፣ ዙፋናት ድማ ርኤኹ፣ ኣባታቶም ከኣ ተቐመጡ። ፍርዲ እውን ተዋህቦም። ነፍሳት እቶም ምእንቲ ምስክር የሱስን ምእንቲ ቃል ኣምላኽን እተሰየፉ፣ ነቲ ኣራዊትን ንምስሉን ከኣ ዘይሰገዱ፣ ማሕተም እውን ኣብ ግንባሮም ወይስ ኣብ ኣእዳዎም ዘይተቐበሉ ድማ ርኤኹ። እዚኣቶም ህያዋን ኮኑ እሞ ምስ ክርስቶስ 1000 ዓመት ነገሱ። እቶም ዝተረፉ ምዉታት ግና እተን 1000 ዓመት ክሳዕ ዝፍጸማ ህይወት ኣይረኸቡን። እዚ እቲ ቀዳማይ ትንሳኤ እዩ። ኣብቲ ቀዳማይ ትንሳኤ ዕድል ዘለዎ ብፁዕን ቅዱስን እዩ። ናይ ኣምላኽን ናይ ክርስቶስን ካህናት ክኾኑ፣ ምስኡ እውን 1000 ዓመት ክነግሱ እዮም እምበር፣ እቲ ካልኣይ ሞት ኣብዚኣቶም ስልጣን የብሉን። እተን 1000 ዓመት ምስ ተፈጸማ ኸኣ፣ ሰይጣን ካብ ማእሰርቱ ክፍታሕ እሞ፣ ነቶም ኣርባዕተ መኣዝን ምድሪ ዝነብሩ ኣህዛብ ንጎግን ማጎግን ከስሕቶም፣ ንውግእ እውን ምእንቲ ክእክቦም ክወጽእ እዩ። ቁጽሮም ድማ ከም ሑጻ ባሕሪ እዩ። ኣብ ልዕሊ እቲ ግፍሒ ምድሪ ኸኣ ወጹ፣ ንሰፈርቶም ቅዱሳን ነታ ቅድስቲ ከተማን ድማ ከበቡ። ካብ ሰማይ ከኣ ሓዊ ወሪዱ በልዖም። እቲ ዘስሕቶም ዲያብሎስ እውን ናብቲ እቲ ኣራዊትን እቲ ነቢ ሓሶትን ዝተደርበይዎ ቀላይ ሓዊ ዲንን ተደርበየ። ንዘለኣለም ዓለም ከኣ ለይትን መዓልትን ክሳቐዩ እዮም ይብለና። ስለዚ ኣብዚ ሓደ መጀመርያ ጎይታና የሱስ ክርስቶስ ክግለጽ ከሎ፣ እቲ ቀዳማይ ምግላጹ ማለት እዩ፣ ነቲ ኣብቲ ዓብዪ መከራ ተገሊጾም ዝነበሩ እቲ ጸረ ክርስቶስን እቲ ነቢ ሓሶትን ነይሮም እዮም። እቲ ጸረ ክርስቶስን እቲ ነቢ ሓሶትን ልክዕ ጎይታና የሱስ ክርስቶስ ምስ ተገልጸ ሽዑ ብህይወቶም ከለዉ ናብቲ ቀላይ ሓዊ ተደርብዮም እዮም። ቅድሚ ሰይጣን እዮም ናብቲ ቀላይ ሓዊ ተደርብዮም። ሰይጣን እውን ኣብ መወዳእታ ናብኡ ከም ዝድርበ እቲ ጽሑፍ ይነግረና ማለት እዩ። ስለዚ ሓደ ካብቲ ቪውስ ማለት እዩ፣ ጎይታና የሱስ ወይ ከላይ ምንጣቕ ዝኸውን ሲ ቅድሚ እቲ ናይ 1000 ዓመት ንግስነት እዩ፣ ፕሪ ሚሌኒየል እዩ ዝኸውን ዝብል መርገጺ ማለት እዩ። እዚኣቶም ግን እንታይ እዮም ዝብሉ? ሚሌኒየል ዝበሃል ከ ብመሰረቱ ኣሎ። እዚ ሲ እኹል ኤቪደንስ እዩ እዚ ዝበሃል ዘሎ። ምክንያቱ ገለገለ ዘቕርብዎ ሓሳባት ኣሎ። ንስኻ እንታይ እዩ እቲ ናይ ንግስነት ነገር፣ ጎይታና የሱስ ሰይጣን ተኣሲሩ፣ ሓደ ሰይጣን ተኣሲሩ ስለ ዘሎ፣ ሰይጣን ተኣሲሩ ዝብልዎ ነይናም፣ ኣብ ወንጌል ዮሃንስ ምዕራፍ 12 ጎይታና የሱስ ክርስቶስ ክዛረብ ከሎ እንታይ ኣሎ? ሓደ ሰብሲ ንቤት እቲ ሓያል ከይኣሰረ ቤት ሓያል እንታይ ኣይገብርን እዩ? ኣይብዝብዝን እዩ። ስለዚ ሰይጣን ከዓ ንሰይጣን እንታይ ይገብሮን እዩ? ክብዝብዞ፣ ከፍርሶ ይከን። ሓድሕዳ ዝተፈላለየት መንግስቲ እንታይ ትኸውን እያ? ኣይትጸንዕን እያ። ስለዚ እንታይ ኢልዎም? ካብ ዘመን ዮሃንስ መጥምቕ ኣትሒዛ መንግስቲ ኣምላኽ ኣብ ማእከልኩም ትዓዪ ኣላ። ኣነ ነጋንንቲ ብሓለቓ ኣጋንንቲ ዘውፅኦም እንድሕር ደኣ ኮይነ፣ ደቅኹም ደኣ ብምንታይ የውፅዎም ኣለዉ? ስለዚ መንግስቲ ኣምላኽ ኣብ ማእከልኩም እነሀት ኢሉ። ስለዚ እንታይ እዮም ዝብሉ? እዚ ሓሳብ እዚ ንምንታይ እዮም ዘምፅዎ ማለት እዮም? ናይ እግዚኣብሔር መንግስቲ ካብቲ ጎይታና የሱስ ክርስቶስ ስብከት ክሰብኽ ዝጀመረሉ፣ ጎይታና የሱስ ክርስቶስ ንሓያል ከይኣሰረ ቤት ሓያል ክብዝብዝ ኣይኽእልን እዩ ስለ ዝበለ፣ ጎይታና የሱስ ክርስቶስ ኦረዲ ኣሲሩ እዩ ድብዝብዝ ነይሩ። ስለዚ ሰይጣን ተኣሲሩ እዩ። ተኣሲሩ ስለ ዘሎ እታ መንግስቲ ሲምፕሊ እንታይ ክትገብር ጀሚራ ኣላ? ኦረዲ ኦፐሬት ትገብር ኣላ። እዚ ኣብዚ ተጻሒፉ ዘሎ ብዛዕባ ሕሉፍ ደኣሉ ዳንኤል ዝዛረብ ዘሎ እምበር ብዛዕባ መጻኢ ኣይኮነን ኢሎም ይትርጉሞ ነቲ ጽሑፍ ማለት እዩ። ካብኡ ቀጺሎም እውን ነፍሳት ዝብል፣ ነፍሳት ደኣ ዝብል ዘሎ እምበር ሪዘረክትድ ኮይኑ ካብ ምዉታት ዝተንስኡ ኣይኮኑን ዝብል ዓይነት ኢንተርፕሪቴሽን ይህብዎ። ብዙሕ ኣእማኒ ኣይኮነን፣ ግን ከም ፖዚሽን ክንሪኦ ስለ ዘለና ማለት እዩ። እቲ ጽሑፋት እንተዘይኮነ ንጹር እዩ። ካብ ሰማይ ከም ዝወረደ ኣብ ምድሪ ዝፍጸም ነገር ኣብቲ ኣትሞስፌር ዝፍጸም ከም ዘሎ ብንጹር እቲ ቃል ነጊርና ኣሎ ማለት እዩ። ስለዚ እቲ በቲ ናቶም መረዳእታ እንታይ እዩ? እቲ ወንጌል እናሰፍሐ እናገዝአ ከም ዝኸይድ እሞ እታ ናይ ጎይታና የሱስ ክርስቶስ መንግስቲ ኸዓ እታ 1000 ዓመት ተባሂሉ ዘሎ ሲ ዘይተወሰነ ግዝኣት፣ ዘይተወሰነ እዋን እምበር ንሓደ ዝተወሰነ ግዜ ዘመልክት ኣይኮነን። 1000 ዓመት ማለት ብዙሕ ዘመናት ንምባል ዝተጠቕመሉ እዩ። ስለዚ ስቲል ጎይታና የሱስ ክርስቶስ ይገዝእ ኣሎ፣ ጎይታና የሱስ ክርስቶስ ይዓዪ ኣሎ። እንደገና ጎይታና የሱስ ክርስቶስ ከዓኒ እንታይ ኣሎ ኣብቲ ማቴዎስ 28:18፣ እንሆ ኣብ ሰማይን ኣብ ምድርን ኣብ ትሕቲ ምድርን ምሉእ ስልጣን ተዋሂብኒ ኣሎ ስለ ዝብል፣ ኦረዲ ክርስቶስ የሱስ ብምልኣት ናብቲ ናይ ንግስነቱ ቦታ ተመሊሱ እዩ። ስለዚ ኣብዚ ምድሪ ዝመፅኡ ምንጋስ ወይ ከላይ ምግዛእ ኣየድልዮን እዩ ዝብል ኣተሓሳስባ ኣለዎም። እንደገና እቲ ንኣብርሃም፣ ንእስራኤል፣ ንዳዊት ዝተዋህበ ተስፋታት ከዓ ከምዚ እንታይ ዝበሃል እዚ ሪፕሌስመንት ቲዮሪ ማለት እዩ። ሕጂ ኣባይ ኣይኮነን ዝፍጸም፣ ኣብ እስራኤል ኣይኮነን ዝፍጸም። ንግስነት ጎይታና የሱስ ክርስቶስ መጺኡ ኣብ እስራኤል ዘይኮነ ዝነግስ፣ ብመንፈሱ ብማሕበሩ ቢሉ እንታይ ይገብር ኣሎ? ጎይታና የሱስ ክርስቶስ ይነግስ ኣሎ፣ ይገዝእ ኣሎ ድብል መረዳእታ እዮም ዘቕርቡ። ባይ ዘ ወይ እቲ ኤክስፔክቴሽኖም ናቶም እንታይ እዩ? ወንጌል እንዳሰፍሐ እንዳሰፍሐ ከይዱ ኣብ መወዳእታ ዓለም ብምልእታ ክርስትያን ከም ትኸውን እሞ ናይ ጎይታና የሱስ ክርስቶስ ግዝኣት ኣብ ዓለም ብምልኣት ከም ዝፍጸም ዓይነት እዩ ዝርዶም ማለት እዩ። እስራኤል ከይተረፈት እውን በዚ ናይ ሓድሽ ኪዳን ወንጌል ከም ትብጻሕ ይኣምኑ። እቲ ናይ መወዳእታ ዘመን ማሕበር ጥራይ ዘይኮነት ዋላ እስራኤል እውን ከም ትድሕን እዮም ዝሓስቡ ማለት እዮም። ግን ዋላ ብቲዮሪ ደረጃ ዋላ በቲ ግብራዊ ማለት በቲ ግብራዊ ፍጻመታት እውን ከምኡ ኮይኑ ክኸይድ ከሎ ኣይንሪኦን ኢና። ከምኡ ኮይኑ ኣይከይድን እዩ ዘሎ ማለት እዩ። ስለዚ ኣብ መወዳእታ መዋእል ማሕበር ድማ ክርስቶስ የሱስ ከም ዝመጽእ ናይ ቤት ቸርች ኤጅ ዝበሃል ወይ ከላይ ናይ ቤተ ክርስቲያን ዕድመ ዘመን ምስ ተወደአ ኸዓ ክርስቶስ የሱስ ከም ዝመጽእ፣ ምስ መጸ ኸዓ እንታይ ከም ዝኸውን፣ ትንሳኤ ኩሎም፣ ትንሳኤ ቅዱሳንን ትንሳኤ እቶም ሓጥኣንን ከም ዝኸውን፣ ፍርዲ ከም ዝኸውን፣ ካብኡ ኸዓ ናብቲ ዘለኣለምነት ከም ንኣቱ። ብሓጺሩ ኣብዚኣ ዘላ ቲዮሪ እንታይ እያ ማለት እዩ? ክርስቶስ የሱስ ኦረዲ he is reigning፣ ይገዝእ ኣሎ። ድንገት ክመጽእ እዩ። እታ ናይ ዘለኣለም መንግስቲ ኸኣ ናብ ዘለኣለምነት ከኣ እንታይ ክገብረና እዩ? ከሳግረና እዩ ማለት እዩ፣ ድሕሪ ፍርዲ ምፍጻሙ። እቲ ዝቐርብ መርትዖታት ከምዚ ክንተናኽፎ ዝጸናሕና እንታይ እዩ? ኣብቲ ራእይ ዮሃንስ 20 ዘሎ ካብ 1 ስጋዕ 10 ዘሎ ንጹር ኣይኮነን። ማለት ብዛዕባ መጻኢ ከም ዝኾነ ንጹር ኣይኮነን። ኣብ ምድሪ ዝፍጸም ከም ዝኾነ ንጹር ኣይኮነን። ፊግረቲቭሊ ክረአ እውን ዝከኣል እዩ ብዝብል ሓሳብ እዮም ነዚ ዝዛረብሉ ማለት እዩ። ሰይጣን ኦረዲ ተኣሲሩ ኣሎ። እንደገና መንግስታት ከየስሕት ወይ ከላሊ መንግስታት ነቶም ህዝብታት ከየስሕቶም እዩ ተኣሲሩ ዘሎ ስለ ዝብል ከኣ፣ ድሕሪ ሕጂ ብመንግስታት ዝመጽእ ብዙሕ ንወንጌል ዕንቅፋት ኣይህሉን ኢሎም ዝኣምኑ ግን፣ በንጻሩ ብዙሕ ነገር ንርኢ ኣለና ማለት እዩ። ዋላ ብፍላይ ከኣ እዚ ናይ መወዳእታ ዘመን ከኣ እቲ ዝቕደስ ኣዝዩ ይቀደስ፣ ዝረክስ ከኣ ኣዝዩ ይርከስ ተባሂሉ ዘሎ መንግስታት ከይተረፈሲ ነቲ ናይ ርኽሰት ኣጀንዳታት እንታይ ክገብሮ፣ ከቀላጥፍዎን ራቲፋይ ገብሮ ብሕጊ መሰረት ከኣ ከጽድቕዎ እንከሎ ይረኣዩ ኣለዉ። ስለዚ ብዙሕ ዝረትዕ ወይ ከላይ ስታይ ዝገብር ነገር የብሉን ማለት እዩ። እዚ እቲ ነፍሳት ረኣኹ ዝብል እውን ናይ ትንሳኤ ምዃኑን። እንደገና ካልኣይ ዘቕርቦ ከኣ መጽሓፍ ቅዱስ ሓደ ትንሳኤ እዩ ዝዛረብ። እቲ ካልኣይ እንድሕር ዳሪናዮ እውን እቲ ጽሑፍ ከምኡ እዩ ዝብለና ማለት እዩ። ወንጌል ዮሃንስ 5:28፣ 29፣ እስኪ ቅልጥፍ ቅልጥፍ ኢለ ከንብቦ እየ። ወንጌል ዮሃንስ 5 ኣብ መቓብር ዘለዉ ኩላቶም ድምጺ ዝሰምዑላ ሰዓት ክትመጽእ እያ። ሰናይ ዝገበረ ናብ ትንሳኤ ህይወት፣ እኩይ ዝገበረ ኸኣ ናብ ትንሳኤ ፍርዲ ክወጹ እዮም እሞ፣ በዚ ኣይትደነቑ። ስለዚ ነዛ ፍጻመ እዚኣ፣ እዛ ፍጻመ እዚኣ ሲ ሓንሳብ ትፍጸም ፍጻመ እያ። ጎይታና የሱስ ክርስቶስ ክምህር ከሎሲ፣ ቅድም ናይቶም ብስሙ ዝኣመኑ፣ ብድሕሪኡ ኸኣ ናይቶም ካልኦት ኣህዛብ ትንሳኤ ኢሉ ፈላልዩ ኣይነገረናን እዩ። ስለዚ ሓደ ትንሳኤ ከም ዘሎ ጥራይ ኢና እንርኢ ኣብ መጽሓፍ ቅዱስ ዝብል ሓሳብ ኣለዎም ማለት እዩ። ንትንሳኤን፣ እቲ ትንሳኤ ኸኣ ንኽልቲኡ፣ ንሓጥኣን ይኹን ንጻድቃን ዘካትት እዩ ዝብል መርትዖ የቕርቡ። ኣብቲ ቁጽሪ 15 ከም ንሪኦ ከኣኒ፣ 24፣ ከምቲ ንሳቶም ንጻድቃንን ሓጥኣን፣ ጳውሎስ ክማጻደቕ ከሎ ዝበሎ እዩ ማለት እዩ። ንጻድቃንን ሓጥኣን ትንሳኤ ክኸውን ዝጽበዮ፣ ከምኡውን ኣነ ኣብ ኣምላኽ ተስፋ ኣሎኒ። ጳውሎስ እውን ከምኡ ዓይነት እምነት ነይርዎ። ትንሳኤ ጻድቃንን ትንሳኤ ሓጥኣንን ከም ዘሎ ይኣምን ነይሩ። ሓደ ትንሳኤ እዩ ዝኣምን ነይሩ እዩ እቲ ዘረባ ማለት እዩ። ኣብ ዳንኤል 12:2 እውን ተመሳሳሊ ከም ዝብል ኣሎ። ካብቶም ኣብ መሬት ምድሪ ደቂሶም ዘለዉስ ብዙሓት፣ ገሊኦም ናብ ናይ ዘለኣለም ህይወት፣ ገሊኦም ከኣ ናብ ሕፍረትን ናይ ዘለኣለም ነውርን ክበራበሩ እዮም። ስለዚ ኣብዚ ሓደ ንጹር ነገር ንርኢ ኣለና ማለት እዩ። ኣምላኽ ይመስገን፣ ትንሳኤ ሙታን ብርግጽ ኣሎ። ኣሜን። ጎይታና የሱስ ክርስቶስ እውን ትንሳኤ ሙታን ከም ዘሎ እቶም ክፍትንዎ ምስ መጹ ነጊርዎም ኣሎ። ምክንያቱ ሓንቲ ሰበይቲ ነይራ፣ ክንድዚ ኣሕዋት ከኣ ነይሮማ፣ ቀዳማይ ምስ ሞተ ካልኣይ ኣትይዋ፣ ገለ መወዳእቱስ ምስ ሰበይቲ መኖም እያ ክትከውን በሎ፣ ኣብ ሰማይ ከም መላእኽቲ ኣምላኽ እምበር ኣብኡ ምእታው ምትእትታው ከም ዘየለ ክብል ትንሳኤ ሙታን ከም ዘሎ ብርግጽ ኣርጊጹ ጎይታና የሱስ ክርስቶስ እንታይ ገይርሉ እዩ? ኣንደርላይን ገይርሉ እዩ። ኣብኡ ኣይኮነን እቲ ሕቶ ዘሎ ማለት እዩ። ስለዚ ትንሳኤ ሓደ ግዜ ስለ ዝኾነሲ ከመይ ኢሉ እዩ ክኸውን ዝብል ሓሳብ ኣለዎም። ደሓር ክንርእዮ ኢና ማለት እዩ። ብናይ ትንሳኤ ስጋ ዝኸበሩን ሓጢኣተኛታትን ከ ከመይ ኢሎም ብሓደ ይነብሩ? እንደገና እንድሕር ደኣ ጎይታና የሱስ ክርስቶስ በቲ ቀዳማይ ምጽኣቱ ነቶም ናቱ ወሲድዎም፣ እንደገና እቶም ግሎሪፋይድ ዝኾኑ ሰባት ናብ ምድሪ መጺኦም ምስኡ ዝነግሱ እንድሕር ደኣ ኮይኖምሲ፣ ሓጥኣንን እቶም ስግኦም ዝኸበረ ዝተለወጠ ስጋ ዝሓዙ ሰባትሲ ከመይ ኢሎም ይነብሩ? ኦኬ፣ ብሪፍሊ ገሊኡ እንዳመለስናዮ ክንከይድና ማለት እዩ። ምናልባት ደሓር ከየብሎ ስለ ዝኽእል፣ ምናልባት ነዚ እቲ ብዛዕባ ትንሳኤ ዝዛረብ ዘሎ ብንጹር ነጊርና ኣሎ። ኣብቲ ምዕራፍ 20 ክልተ ትንሳኤ ከም ዘሎ፣ ኣብቲ ቀዳማይ ትንሳኤ ዕድል ዝረኸቡ ንሳቶም ብፁዓን እዮም ኢሎም፣ በቲ ካልኣይ ሞት ኣይክጉድኡን ኢልዎም ኣሎ። እቲ ካልኣይ ትንሳኤ ከም ዘሎ ከዓ ብንጹር ኣትሊስት ካብ ሓደ ንላዕሊ ትንሳኤ ከም ዘሎ ኣብቲ ምዕራፍ 20 ራእይ ዮሃንስ ርኢና ኣለና ማለት እዩ። እንደገና ተመሊስና እንድሕር ርኢናዮም ነቶም ወንጌል ዮሃንስ ምዕራፍ 5 ዘሎ ድዩ፣ ወንጌል ዋላ ግብረ ሃዋርያት 24፣ ዳንኤል ዘሎ ከዓኒ ትንሳኤ ሲ ናይ ጻድቃንን ናይ ሓጥኣንን ትንሳኤ ከም ዘሎ ደኣሉ ዝነገረና እምበር ሓንቲ ትንሳኤ ጥራይ ዘላ ኣይኮነን ዝብሉና ዘሎ። እንታይ ዝብለና ዘሎ? ኩሉ ሰብ እንታይ ክኸውን እዩ? ክትንስ እዩ። ኣብ ቅድሚ ወዲ ኣምላኽ ከዓ እንታይ ክገብር እዩ? ክገሃድ እዩ፣ ክቐርብ እዩ እዩ ዝብለና ዘሎ ማለት እዩ። ኣምላኽ ይመስገን። ስለዚ ንሱ ኮንክሉሲቭሊ ሓንቲ ትንሳኤ ዘላ ኢልና ክንወስድ ዘኽእለና ኣይኮነን። እንደገና ኩሉ ግዜ ናይ ቃል እግዚኣብሔር ብርሃን እንዳበርሀ ስለ ዝኸይድ ራእይ ዮሃንስ ከዓ ስቴፕ ብስቴፕ ንጹር ብዝኾነ መንገዲ ቀዳማይ ትንሳኤ ኢልዎ ኣሎ። እንደገና ከዓ ካልኣይ ትንሳኤ፣ ክልተ ትንሳኤ ከም ዘሎ ብንጹር መንገዲ እንዳዛረበ ከሎ ነቲ ብድፉን ተዛረበ ወሲድካ ሓደ ትንሳኤ ዘሎ ኢልካ ኮንክሉዥን ክትወስድ ጥበብ ክኸውን ኣይክእልን እዩ ማለት እዩ። እንደገና ናይ ትንሳኤ ዝኸበሩ ሓጥኣን ከመይ ገይሮም ይነብሩ? መልሲ ኣለና ዶ ንዑ? ጎይታና የሱስ ክርስቶስ ካብ ሙታት ምስ ተንስአ ን40 መዓልቲ ዝኣክል እናተራእዮም ብዛዕባ መንግስቲ ኣምላኽ እናነገሮምን ህያው ምዃኑ ብብዙሕ መፈለጥታ እናርኣዮም ን40 መዓልቲ እንታይ ኮይንዎም እዩ? ተራእይዎም እዩ። ምስ ሰባት በሊዑ እዩ። ምስ ሰባት ኮፍ ኢሉ እዩ። ተዘራሪቡ እዩ። ምስ ሰባት ዎክ ገይሩ እዩ ማለት እዩ። ኣምላኽ ይመስገን። ኣሜን። ስለዚ ዘይከኣል ነገር ኣይኮነን ማለት እዩ። ካልእ እውን ዝተንስአ ክርስቶስ እንዳሃለወ ከመይ ኢሎም ኣብ ምድሪ ሓጥኣን ይህልው? ክርስቶስ የሱስ ተንሲኡ ተጋሂዱ ክነሱሲ ከመይ ኢሎም እዮም ኣብቲ ናይ 1000 ዓመት ከ፣ ነቲ ናይ 1000 ዓመት ነጥብታት ክርእይዎ ከለዉ ኣብኡ ሓጢኣት ከም ዘሎ፣ ሓጢኣት ዝገበሩ ከዓ ከም ዝቕፅዑ፣ ገለገለ ነገስታት ብማይ ብተጎ ብዝተፈላለየ መንገዲ ከም ዝቕፅዑ መፅሓፍ ቅዱስ ነጊርና ኣሎ። ንዕኡ ክንከይድ ብዙሕ ግዜ የብልናን ማለት እዩ። ስለዚ ከመይ ኢሉ እሞ ይኸውን እዚ እንድሕር ደኣ ዝብል ሓሳብ እውን ኣሎ ማለት እዩ። ኢማጂን ኣብ መንጎ እቶም 12 ሲ መን ነይሩ እዩ? ይሁዳ ነይሩ እዩ፣ ይኮነ እንድዩ? ደይ ኢን ደይ ኣውት ምስ ጎይታና የሱስ ክርስቶስ እንታይ እንዳኾነ ግዜ እናሕለፈ ከሎ ኣብ ትሕቲ ምህሩ፣ ኣብ ትሕቲ እግሩ፣ ኣብ ትሕቲ ናቱ ናይ ጸሎት ሓለዋ እንዳሃለዎ ከሎ ግን ናቱ ውሳኔ፣ ናቱ ምርጫ መሪጹ ግን እንታይ ክገብር ከሎ ንሪኦ ኣለና? ከይዱ ንጎይታና የሱስ ክርስቶስ ከትሕዞ ሰይጣን ሓሳብ ከእትወሉ፣ ብድሕሪኡ ከዓ ሰይጣን ባዕሉ ክኣትዎ እንድሕር ደኣ ኢና የሱስ ክርስቶስ ኣብ ዘለዎ፣ የሱስ ክርስቶስ ክነግስ ኣብ ዝመጸሉ መንግስትስ ከመይ ኢሉ ሓጢኣት ይህሉ ኢልና ክንሓስብ ኣይንኽእልና። ብዓብዩ ኣብ ገነት ኤደን ናይ እግዚኣብሔር ህልውና ነይሩ። ኣሜን። ምንም ናይ ምስሓት ወይ ከላይ ገለ ባህሪ፣ ናይ ባህሪ ነገር ኣይነበረን፣ ግን ሰባት ክሓጥኡ ከለዉ ንርኢ። ስለዚ ኣብቲ ናይ 1000 ዓመት ንግስነት ከዓኒ ሰባት ባይ ኔቸር ሓጥያን ስለ ዝኾኑ፣ ናይ ሓጢኣት ባህሪ ከዓ ዳግም ብምውላድ እምበር ተኣምራት ብምርኣይ ወይ ብዝተፈላለዩ ነገራት ክትኮን ኣይትኽእልን እያ፣ ክትጠፍእ ኣይትኽእልን እያ ማለት እዩ። ፈሪሳውያን ጎይታና የሱስ ክርስቶስ ምዉታት ከተንስእ ከሎ፣ ነልዓዛር ከም ዘተንስኦ ሪኦምሲ ነልዓዛር ደኣ ክቐትልዎ ደልዮም እምበር፣ ተኣምራት ስለ ዝገረ፣ ምዉት ስለ ተንስአ፣ ኣምላኽ ጥራይ እዩ ህይወት ዝህብ ሰኩዕ ኢሎም ጎይታና የሱስ ክርስቶስ ክኣምኑ ከለዉ ኣይንሪኦምን ኢና። ምኽንያቱ እቲ ውዱቕ ባህሪ ስለ ዘሎ፣ እቲ ውዱቕ ኔቸር ስለ ዘሎ። ስለዚ እቲ ዝቐርብ ፖዚሽን ብዙሕ ሰንኮፍን መሰረት ዘለዎን ኣይኮነን ማለት እዩ። ሶ ካልኣይ ፖስት ሚሌኒያሊዝም። ፖስት ሚሌኒያሊዝም ከዓ ድሕረ ጎይታና የሱስ ክርስቶስ ድሕሪ 1000 ዓመት እዩ ዝግለጽ። ሶ ገለገለ ምሳል ኣለዎም። ተደመሳስሎም ከዓ እንታይ እዩ? እዚ ክርስቶስ ድሕሪ 1000 ዓመት እዩ ዳግም ዝመጽእ ዝብል መርገጽ እዩ። እቲኦም 1000 ዓመት ዝበሃል የለን ይብሉ። እዚኦም ግን 1000 ዓመት ከም ዘሎ እንታይ ይገብሩ እዮም? ይኣምኑ እዮም ማለት እዩ። እቲ ፍልልዮም እንታይ እዩ? እዚኣቶም እቲ 1000 ዓመት ኦረዲ ብመንፈስ ዝፍጸም ነገር ከም ዝኾነ፣ ኣብዚ ምድሪ እዚ ከም ዘይፍጸም፣ ግን ጎይታና የሱስ ክርስቶስ ልክዕ ካብቲ ዘመን ናይ ቤተ ክርስቲያን ወይ ከላይ ካብ ዘመን ናይ ኣሕዛብ ዘመን ናብቲ ናይ 1000 ዓመት ንግስነት ወይ ከላይ ናብቲ ናይ 1000 ዓመት ዘመን ንማሕበር ከም ዘሰጋግራ፣ ፋይናል ከዓኒ ንክገዝእ ኢሉ ኣብዚ ከም ዝመጽእ እዩ ዝነግረና ማለት እዩ። ስለዚ እቲ 1000 ዓመት ብትኽክል ቁጽሪ ከይከውን ይኽእል እዩ፣ ንነዊሕ እዋን ዘመልክት እዋን ክኸውን እዩ ክብሉ ከምቶም ቀዳሞት ማለት እዩ። ቤተ ክርስቲያን ዝያዳ እንዳሰፍሐት ከም ትኸይድ፣ ክርስትያናት ከዓ እንዳሰፍሑ ኮታ፣ ናይዚኦም ኤክስፔክቴሽን ከዓ እዩ እንታይ እዩ? በቃ ክርስትና እንዳገዝአ እንዳመለኸ ከም ዝኸይድ፣ ስፔሻሊ ኣብ 19th ሰንቸሪ ዝነበረ ፌመስ ዝኾነ ፖዚሽን እዩ እዚ፣ ኣብቲ 19 ክፍለ ዘመን። ምኽንያቱ እንታይ ነይሩ? ክርስትና ናይ ወንጌል ኣውትሪች፣ ናይ ወንጌል ናብ ኩሉ፣ ናብ ኣፍሪቃ፣ ናብ ኤዥያ፣ ናብ ዝተፈላለየ ቦታታት ወንጌላውያን ሚሽነሪስ ዝለኣኽሉ ዝነበረ እቲ ጎልደን ኤጅ ወይ ከላ ጎልደን ኤራ ናይ ቤተ ክርስቲያን ተባሂሉ ዝፍለጥ ማለት እዩ። ናብ ብዙሕ ወንጌል ሪፎርሜሽን መፅዩ፣ ናብ ብዙሕ ቦታታት እንታይ ይኸውን ነይሩ? እቲ ወንጌል ይኸይድ ነይሩ። እቲ ወንጌል ጥራይ ደይኮነ ከዓ ጎኒ ጎኑ ከዓኒ ናይ ትራንስፖርቴሽን ይኹን ናይ መሳለጥያታት ይኹን ኢኮኖሚካል ሪፎርሜሽን ነይሩ። እንደገና ከዓኒ መንግስታት ሞር ዲሞክራቲክ እንዳኾና፣ ምችኣት እንዳኾና፣ ነቲ ሕብረተሰብ ምችኣት እንዳኾና ዝኸዳሉ ዝነበርና ዘመን ስለ ዝኾነ ዓለም እንዳጸበቐት እንዳጸበቐት ክትከይድ እያ። ክርስቶስ የሱስ መጺኡ ኣብዚ ይኮነ እንድገዝእ እንታይ ዳ ብወንጌል በተይ ናይ መንግስቱ ሓይሊ ቢሉ እንታይ ክገብራ እዩ? ንዓለም ትራንስፎርም ክገብራ እዩ። ኣብ መወዳእትኡ ከዓኒ እንታይ ክገብር እዩ? ክርስቶስ የሱስ ናብዚ ምድሪ እዚ ክመጽእ እዩ፣ ነቶም ቅዱሳን ክፈርድ ዝብል መርገጺ እዩ ነይሩ ማለት እዩ። ንጹር ድዩ? ስለዚ ብዝሒ ቁጽሪ ካብ እስራኤል እውን ብዙሓት ክኣምኑ ከም ዝኾኑ፣ ከም ዝድሕኑ፣ እስራኤል እውን ኮንቨርት ከም ዝኾኑ፣ ምኽንያቱ ነቲ ጽሑፋት ዲናይ ይገብሮ ስለ ዘይክእሉ፣ ናይቲ ናይ እስራኤል ተስፋታት ከዓ ክፍጸም ስለ ዘሎ፣ እቲኣቶም እንታይ ኢልና፣ ሪፕሌስመንት ቲዮሪ እዮም ዝጥቀሙ። እቲ ናይ እስራኤል ተስፋታት ኣብ ቤተክርስትያን ዝፍጸም ድሕሪ ሕጂ እስራኤል ኣብቲ ታሪክ የላን እዮም ዝብሉ። እዚኦም ግን ስቲል ኣብ ታሪክ ከም ዘላ፣ ግናኸ ዝበዝሕ እስራኤል እንታይ ከም ዝኾኑ፣ ከም ዝድሕኑ፣ እቲ ንኣብርሃም፣ ንይስሐቅ፣ ንያዕቆብ ዝተዋህበ ተስፋታት እንታይ ከም ዝኸውን፣ ኣብኡ ብምድሓን ከም ዝፍጸም እዮም ዝኣምኑ ማለት እዩ። ስለዚ ነቲ ናይ 1000 ዓመት ንግስነት ግን ድንገት ኣብ መንጎ ቤተክርስትያን መዋእል ማለት እዩ እንታይ ከም ዝኸውን፣ ከም ዝፍጸም ይኣምኑ። ብድሕሪኡ ከዓ ክርስቶስ የሱስ ከም ዝመጽእ፣ ብድሕሪኡ ድማ ክርስቶስ ካልኣይ ምጽኣት የሱስ ክርስቶስ ከም ዝኸውን ይኣምኑ። እዚ ካብቲኦም ዝፍለዩ እንታይ እዮም? እቲኦም 1000 ዓመት ዝበሃል ነገር የለን፣ ኢትስ ፊገራቲቭ ኣበሃህላ እዩ። ጥራይ እቲ 1000 ዓመት ዝብል ዘሎ ነዊሕ እዋን ክርስቶስ የሱስ ከም ዝገዝእ ንምምልካት እዩ። እዚኦም ከዓ እንታይ እዮም ዝብሉ ማለት እዩ? ኣሎ እዩ እቲ 1000 ዓመት፣ ሊትራሊ 1000 ከይከውን ይኽእል እዩ፣ ግን ናይ ቸርች ኤጅ ይጅምር እሞ ኣብ ዝተወሰነ መዓስ ይጅምር ኣይፍለጥን እዩ። ምናልባት በዚ ቪው እዚ፣ በዚ ረኣያ እዚ ኦረዲ ናይ 1000 ዓመት ንግስነት እውን እንታይ ኮይኑ ክኸውን ይኽእል እዩ? ጀሚሩ ክኸውን ይኽእል እዩ ማለት እዩ፣ ኣብዚ ዘመንና በቲ ናቶም ቪው ማለት እዩ። ስለዚ እሱ እዩ እቲ ፍልልዮም። ዘቕርቦ መርትዖታት እንታይ እዩ እንድሕር ዳ ኢልና፣ እቲ ዓብዪ ተልእኾ ጎይታና የሱስ ዝሃቦ ተልእኾ ናይ ግድን ንዓለም እናማረኸ፣ ንዓለም እንዳንበርከኸ፣ ብሓይሊ ብስልጣን ወንጌል እንዳተነግረ እንታይ ክገብራ እዩ? ብዙሓት ቁጽሪ ናብ እምነት ክመጽኡ እዮም ዝብል መርገጺ ማለት እዩ። ሕጂ ሓደ ነገር እንዲና ቁርብ ክስታይ ማለት እቲ ኩሉ ስእሊ ክንሪኦ ንሽገር ኢና ጽሑፋት ማለት እዩ። ጎይታና የሱስ ክርስቶስ ክዛረብ ከሎ እታ ናብ ህይወት እትወስድ መንገዲ ወይ ከላይ እታ መንገዲ ህይወት ሲ እንታይ ኢልዋ? እንታይ ኢልዋ? ጸባብ እያ። ብኣ ዝኣትዉ ከዓ እንታይ እዮም? ሒደት እዮም ኢሉ ኣሎ። ስለዚ ወንጌል ናብ ብዘሎ ዓለም ክስበኽ ምዃኑ ዳሉ መጽሓፍ ቅዱስ ዝነግረና እምበር፣ ዓለም ብምልእታ በዚ ወንጌል እዚ ክትርታዕ፣ ነዚ ወንጌል እዚ ኢዳ ክትህብ እያ ኣይብለናን እዩ። ተረዲኹምኒ? ኣብ በዓል ኣሜሪካ ወንጌል ብዝሰበኾ መጠን፣ ሕጂ ኣሜሪካ ዳይስ ሓንቲ ክሊፕ ርኢ ነይረ ማለት እዩ። እንዳዞረ "Do you believe in Jesus?" ብሎም ማለት እዩ። "ብክርስቶስ ትኣምን ዲኻ? ብክርስቶስ ትኣምን ዲኻ?" ብሎም ነይሩ ማለት እዩ። ሊትራሊ ነቶም ዝረኸቦም ሰባት ብዘይ ክስታይ እዩ። ልክዕ 12 ሰባት ድዩ ገለገለ ረኺቡ፣ እዞም ክልቶም 12 ሰባት "Forget about him" ይብልዎ ገሊኦም። ረሳዓዮ። ገሊኣቶም "Why do I need Jesus?" ይብልዎ። ንምንታይ ክርስቶስ ዘድልየኒ? ወንጌል ኣብ ዝተሰብከሉ ኣሜሪካ ትበሃል ሃገር ማለት እዩ። ስለዚ እቲ በታ ጸባብ ጎደና ንምእታው ተጋደሉ ዝብል ጽሑፍ ክሳብ መወዳእታ ተኾን እዩ ክፍጸም ብግዲ ማለት እዩ። ወንጌል ስለ ዝተሰብከ፣ ወንጌል መሳለጥያት ንዓለም ብምሉእ ስለ ተዘርግሐ፣ እቶም ንኣምላኽ ዝደልዩ፣ እቶም ጽምኣት ዘለዎም፣ እቶም ንኣምላኽ ፍቕሪ ዘለዎም፣ ነቲ እቶም ዝድሕኑሲ፣ እቶም ዝጠፍኡሲ ኢልዎ ኣሎ። ነታ ንፍልጠት ሓቂ ፍቕሪ ስለ ዘይብሎም፣ ነታ ሓቂ ፍቕሪ ስለ ዘይብሎም እዮም ዝጠፍኡ ኢለና ኣሎ። ስለዚ ንሓቂ ዘየፍቅሩ ሰባት፣ ንሓቂ ክፈልጥዋ ዘየቋጸርዋ ሰባት ክድሕኑ ኣይኽእሉን እዮም። ግናኸ ነቲ ሓቂ መን እዩ ዘርእየና፣ ነቲ ሰናይ መን እዩ ዘርእየና ዝብሉ ሰባት ግን ኣብ ብዘሎም ዘለዉ ኣምላኽ መስገን፣ ንሳቶም ግን ብርግጽ በዚ ወንጌል እዚ ክርትዑ እዮም ማለት። ስለዚ ዝሓሸት ዓለም ክህልወና እዩ፣ ከላይ ዝሓሸ መንግስቲ ክህልወና እዩ፣ ዝሓሸ ብናይ ወንጌል ርትዕታት ዝተጸልወ ምምሕዳራት ክህልወና ኢልና ኣይንሓስብን ኢና። መጽሓፍ ቅዱስ ክነግረና ከሎ እግዚኣብሔር ዝደሊ ናይ ማሕበሩ ምቕዳስ፣ ናይ ማሕበሩ ጽሬት፣ ናይ ማሕበሩ ንጽህና እምበር እቲ ኣብ ዓለም ዘሎ የመልክዓሉ እዩ። እናኽፍአ ክኸይድ ማለት እዩ። እንዳተበላሸወ ክኸይድ፣ ዓማፂ እንዳኾነ ክኸይድ፣ እንዳዓመፀ ክኸይድ የኽፍኣሉ እዩ። ኣብ ቤት እግዚኣብሔር ከዓ እቶም ንኣምላኽ እንፈልጥ ሰባት ከዓ ማለት እዩ፣ ኣምላኽ ይመስገን፣ እንታይ እንዳኾንና ክንከይድ ደመልክዓና? መልክዕና ውቃቤና ንክርስቶስ የሱስ ክንለብሶ እዩ። ክርስቶስ የሱስ ክንገልጾ ከለና፣ ክርስቶስ የሱስ ኣብ ህይወትና እንታይ ክኸውን ከሎ? እናገዛ እናመለኸን ክኸይድ ከሎ። ስለዚ ክርስቶስ ኣብ ማሕበሩ ደኣሉ ምልኩ፣ ግዝኡ፣ ግዝኣቱ ደስፍሕ እምበር ኣብ ምንታይ ኣይኮነን? ኣብ ነገስታት። ኣብ ነገስታት ዝገብረሉ ግዜ ኣሎ፣ መዲቡ ኣሎ ማለት እዩ። ሕጂ ግን ኣይኮነን። ከምኡ ከዓ ክኸውን ኣይክእልን እዩ። ስለዚ እንድሕር ደኣ ከም መራጉድቲ ዘምፅዎ ነየና እዩ? ምስላ እታ ፍረ ኣድርን ምስላ እቲ መባኽዕትን ማለት እዩ። መንግስቲ ኣምላኽ ስብ ምንታይ ክምስላ፣ ብምንታይ ከ ከብላይ እንዳበለ ክብል ከሎ፣ ልክዕ ከም ንእሽተይ ፍረ ኣድሪ ትመስል ምስ ተተኽለሲ፣ ኣዝያ ከም ሰፍሕ ንብዙሓት ከዓ መፅለሊት ኮነት። እንታይ ትብል? ንብዙሓት እያ ትብል እምበር፣ ንብዘለዉ ፍጥረታት፣ ንብዘላ ምድሪ፣ ንብዘለዉ ኣብ ምድሪ ዘለዉ ህዝብታት ኣይትብልን እያ ማለት እዩ። ስለዚ ኦፍኮርስ ብዙሓት ናብ ወንጌል ክመፁ እዮም፣ ብዙሓት ክድሕኑ እዮም። ኣምላኽ ይመስገን። እዛ መንግስቲ እዚኣ ንብዙሓት እንታይ ክትገብር እያ? ክትበፅሕ እያ። ክብሪ ንኣምላኽ ይኹን። ንኩሉ ከተድሕን እያ ዝብል ተስፋ ግን ኣይተዋህበናን። ባይዘወይ ሓደ ሓደ ግዜ መፅሓፍ ቅዱስ እመን እሞ ንስኻን ቤትካን ክትድሕኑ ኢኹም ኣሎ። ሕጂ ከመይ ኢንተርፕሬት ንገብሮ? ሕጂ ብዙሕ ግዜ ስድራኦም፣ ኣሕዋቶም ገለገለ ክሞቱ ከለዉ እዛ ጥቕሲ እዚኣ ብዙሕ ግዜ ንሰባት ትፍትኖም እያ ማለት እዩ። ቤትካ፣ ናትካ ቤት፣ ናትካ ሃውስሆልድ፣ ኣብ ትሕቲ ናትካ ጽላል፣ ኣብ ትሕቲ ናትካ ምምሕዳር፣ ኣብ ትሕቲ ናትካ ግዝኣት ስልጣን ዘላ እያ ተመልክት። ኣሜን። ስለዚ እግዚኣብሔር ኢሚድየትሊ ዝሃበና ተስፋ ነየነይቲ እዩ እንድሕር ኢልና፣ ብዛዕባ ውሉድና፣ ብዛዕባ ደቅና፣ ብዛዕባ ቤትና ተስፋ ሂብና ኣሎ። ኣምላኽ ይመስገን። እዚ ክብል ከለኹ ኣይንሕጽረኡ፣ ኣብኡ ነብሎ ኣይኮንኩን፣ ክንሓጽሮ ደልየ ኣይኮንኩን። ግን ሓደ ሓደ ግዜ ምሻሎ ምስቲ ጽሑፋት ክንከራኸር ነብስና ስለ ንረኽባ ኢና። ንምንታይ ኣቦይ ጎይታ ከይተቐበለ? ሓደ ክንገብሮ ዘለና እንታይ እዩ? ኣብ ቁጽጽርና ዘሎ፣ ኣብ ኢድና ዘሎ እንታይ እዩ? ካብታ ዝደሓናላ መዓልቲ ጀሚርና ርእስና ብዝግባእ ገሊጽና ዶ? ገሊጽና ዶ? ክንገልጽ ከለና ኸኒ ንክርስቶስ የሱስ ዝተማረኸ ህይወት፣ ንክርስቶስ የሱስ ዝተገዝአ ህይወት፣ ናይ ቀዳምነታትና ኩሉ ንክርስቶስ የሱስ እንዳሃብና ዶ ሰሪዕና ኣርኢናዮም ኢና? እዚ ብዓብዩ is a big factor ማለት እዩ። ካብኡ ኩሉ ሰብ ክድሕን እዩ ኣይብለና። ኩሉ ሰብ ክድሕን እዩ ኣይብለና እዩ መጽሓፍ ቅዱስ ማለት እዩ። ንሕና ናትና ተራ እንታይ እዩ? ህይወትና ብቅድስና ክንነብር ማለት እዩ። ኣምላኽ ይመስገን። ከም ዝንበብ መጽሓፍ ጌርና ንዓኣቶም ቁልዓት ደብዳቤ ክርስቶስ ኢና ኢልና ኣሎ መጽሓፍ ቅዱስ። ከም ዘንብቡና ጌርና ህይወትና ብእሩም መንገዲ፣ ብእዙዝ መንገዲ፣ ኮታ ብፍርሃት ክርስቶስ ንዓኣቶም ኣኽብሮት እንዳረኣና ማለት እዩ። ኣምላኽ ይመስገን። ንክርስቶስ የሱስ ላዕለዋይ ስልጣን እናሃብና ክንግዝኦም፣ ከነርእዮም፣ እዚ ፍቓድ ኣምላኽ እዩ። ካብኡ ሓሊፍና ኸዓ ክንጽልየሎም፣ ክንነግሮም ወንጌል እቲ ሓቂ ክንገልጸሎም ኣዝዩ ኣገዳሲ እዩ። ድሕሪ እዚ ኣምላኽ ጻድቕ እዩ። ኣሜን። ኣምላኽ ጻድቕ እዩ። ኣምላኽ ኣይሕመን እዩ። ሻሎ ሓንቲ ጥቕሲ ኣምጺኻሲ ኣይትብሎን ኢኻ ንእግዚኣብሔር። ሓደ ነገር ክነግረኩም ግን እግዚኣብሔር ይመስገን፣ እቶም ኣብ ትሕቲ ናሕስኹም ዘለዉ ግን ኣምላኽ ስልጣን ሂቡ ኣሎ፣ ኣውቶሪቲ ሂቡ ኣሎ ማለት እዩ። ኣምላኽ ይመስገን። ንሱ ኸዓ እንታይ እዩ? ናይ ቤት ኣውቶሪቲ ኣብ ልዕሊ ሰብኣይ ሂቡ ኣሎ። ዳትስ ዋይ ኸዓ መጽሓፍ ቅዱስ ብሳርቨይ ክግበር ከሎሲ ካብቶም ኣዴታቶም ድሒነን ናብ ቤት እግዚኣብሔር ዝኸዳ ዝበዝሑ ናብ እምነት ናብ ምድሓን ዝመፁ ሰባት መን እዮም እንድሕር ኢልኩምኒ፣ እቶም ኣቦታቶም ሒዞሞም ናብ ቤት እግዚኣብሔር ዝመፁ እሞ ኸዓ ዝፀንዑ ማለት እዮም። ኣምላኽ ይመስገን። ምኽንያቱ እቲ ኣውቶሪቲ ወይ ከላይ ናይቲ ቤት ቶን ብመን ሰት ስለ ዝኸውን፣ በቲ ሰብኣይ ሰት ስለ ዝኸውን። ፕሊስ ሓደ ነገር እግረ መንገደይ ክላበወኩም ዝደሊ ማለት እዩ። ናይ ቤትኩም መንፈሳዊ ሓላፍነት ንደቂ ኣንስትዮ ኣይትግደፉ። እሰን ይግባ ጽቡቕ ወሸለ ገይረን ማለት እዩ። ኣምላኽ ይመስገን። እቲ ዝዓበየ ሓላፍነት ግን ኣብ መን እዩ ዘሎ? ኣብቲ ሰብኣይ እዩ ዘሎ። ምኽንያቱ ርእሲ ናይታ ቤት መን እዩ? ሰብኣይ ስለ ዝኾነ ማለት እዩ። ኣምላኽ ይመስገን። እዚ ክብል ከለኹ እተን ደቂ ኣንስትዮ ዝገብሮ ኮንትሪቢሽን የብሉን ኣይኮንኩን ዘለኹ። ጽልዋ ናይቲ ሰብኣይ ግን is a ፋዘር ፊገር፣ ናይ ኣቦ ስእሊ፣ በቲ ኣቦ እዩ ሰት ዝኸውን። ስለዚ ዓብዪ ሓላፍነት ኣሎና ናይ ሰብኣይ ማለት እዩ። ስለዚ እዚ ምስላ መባኹዕቲ እውን ንኹሉ የብኩዖ ኢልና ኣሎ። ኦፍ ኮርስ መንግስቲ ኣምላኽ ኣብ ዝኣተወቶ ዘበለ ኩሉ እናብኩዐት እያ ትኸይድ፣ ንኹሉ እቲ ሓርጭ ግን ኣይኮነን ማለት እዩ። ስለዚ ስፍሓትን ዝርግሐን ክርስትና ኣብዛ ዓለም እዚኣ እንታይ እንዳኾነ ከም እንዳሰፍሐ ከም ዝኸይድ፣ ብኡ ኣቢሉ ከዓ ናብቲ ናይ 1000 ዓመት ንግስነት ከም ንሰጋገር እዩ እዚ መርገፂ እዚ ዘሎ ማለት እዩ። በባህላ እዚ መትከል ዘለዎም ሰባት ድሮ ንሕና ኣብታ 1000 ዓመት ክንህሉ ንኽእል ኢና ዝብል እዩ ማለት እዩ። ኦኬ፣ ፕሪ ሚሌኒያሊዝም፣ ቅድመ 1000 ዓመት። እዚ እቲ ዋይድሊ ብሰፊሑ ዝእመነሉ ጥራይ ኣብዚ ውሽጢ ፕሪ ሚሌኒያሊዝም ግን ነናቱ ዝኾነ ቪው ስለ ዘሎ ቁርብ ይፈላለ እምበር፣ እዚ ከዓ እቲ ብሰፊሑ ዝእመነሉ ማለት እዩ። ሓደ ትራዲሽናል ፕሪ ሚሌኒያሊዝም ዝበሃል ኣሎ፣ ዲስፐንሴሽናል ከዓ ዝበሃል ኣሎ ማለት እዩ። እቲ ባህላዊ እንደገና ከዓ እቲ መጋቢነታዊ ፕሪ ሚሌኒያሊዝም ወይ ከላይ ቅድመ 1000 ዓመት እውን ኣሎ። ስለዚ ኣብዚ ክርስቶስ የሱስ ቅድሚ 1000 ዓመት እዩ ዝገሃድ። ዋይድሊ መጽሓፍ ቅዱስ ብንጹር ዝነገረና ምህሮ ንሱ እዩ፣ ኣምላኽ ይመስገን። እንደገና ከዓ ብዙሓት ክርስትያናት፣ ብዙሓት ኣመንቲ ዝሰማምዕሉ ማለት እዩ። ስለዚ እዚ ክርስቶስ ቅድሚ 1000 ዓመት እዩ ዳግም ዝመጽእ ዝብል መርገጽ እዩ። ስለዚ ኣብ መንጎ ክልቲኦም ግን ኣብዚ እውን ቅድሚ እቲ ዓብዪ መከራ ድዩ ወይስ ድሕሪ እቲ ዓብዪ መከራ ዝብል ግን ኣብዚ ቪው እዚ እውን እንታይ ይኾኑ ይፈላለዩ ማለት እዮም። እቶም ቅድሚ 1000 ዓመት ክርስቶስ የሱስ ክገሃድ እዩ። እወ፣ ቅድሚ 1000 ዓመት ክርስቶስ የሱስ ክገሃድ እዩ። ግን ድሕሪ መከራ ድዩ ክገሃድ ከ ወይስ ቅድሚ ንዝብል ግን ኣብ ክልተ ይመቕሎም። እቲ ትራዲሽናል ወይ ከላይ እቲ ባህላዊ ዝበሃል ቪው እንታይ ይብሉ ማለት እዮም? ቤተክርስትያን ኣብ መከራ ከላ፣ ኣብ ውሽጢ መከራ ከሎ እዩ ክርስቶስ የሱስ ዝግለጽ ይብሉ ማለት እዮም። እቲ ዲስፐንሴሽናል ወይ ከላይ እቲ መጋቢነት፣ ናይ መጋቢነት ፖዚሽን ከ እንታይ እዩ ዝብል ማለት እዩ? ማሕበር ኣምላኽ ንመከራ፣ እንታይ፣ ንቁጥዓ ተመደበት ኣይኮነትን። ስለዚ ነቲ መከራ ኣብዚ ምድሪ እዚ ከላ ኣየጓንፋን እዩ ዝብል መርገጽ ኣሎ ማለት እዩ። ስለዚ እቲ ባህላዊ መርገጽ ክርስቶስ ኣብ ግዜ እቲ ዓብዪ መከራ ክግለጽ እዩ ከም ዝኾነ፣ እቶ ካልኣይ ከዓ ድሕሪኡ፣ ቅድሚኡ ከም ዝግለጽ እዩ ማለት፣ ቅድሚ እቲ መከራ። ስለዚ መሰረት እዚ ካልኣይ ክፋል መረዳእታ ማሕበር ኣምላኽ ክሳዕ እቲ ድንገታውን ስውርን ምግላጽ ጎይታና የሱስ ክርስቶስ ኣብ ምድሪ ክትህሉ እያ ማለት እዩ። ስለዚ እንድሕር እቲ ቀዳማይ ትራዲሽናል ንኣምን ኮይንና፣ ልክዕ ከምቲ እቶም ፖስት ሚሌኒያል ዝኣምኑ ኣብ ሚሌኒያል ዘመን ክትህሉ ንኽእል ኢና ድብሉ፣ ፖስት ትሪቡሌሽን እንድሕር ንኣምን ኮይንና ኦረዲ ጸረ ክርስቶስ ተገሊጹ ክኸውን ይኽእል እዩ ማለት እዩ። መጽሓፍ ቅዱስ ግን ጸረ ክርስቶስ ንኸይግለጽ ዝኽልክሎ ዘሎ ከም ዘሎ ነጊርና ኣሎ መጽሓፍ ቅዱስ። እንደገና ማሕበር ክሳብ ዘላ ጸረ ክርስቶስ ከም ዘይግለጽ ነጊርና ኣሎ ማለት እዩ። ስለዚ እቲ ዝቐርብ መርትዖታት ኣብዚ እንታይ እዩ? ብዙሕ ናይ ብሉይ ኪዳን ጽሑፋት ነዚ ናይ 1000 ዓመት ንግስነት ዘድምቑ ኮይኖም እዮም ዝረኽቦ ማለት እዩ። ናይ 1000 ዓመት ንግስነት ከም ዘሎ እንድሕር ደኣ ርኢናዮ ኣብ ኢሳያስ የብልናን ግዜ ሕጂ ክንሪኦ፣ ጽሓፎ እቶም ትጽሕፉ ዘለኹም። ኢሳያስ 11፣ ኣብ መዝሙር 92፣ ኣብ ዘካርያስ ምዕራፍ 14 እንድሕር ደኣ ርኢና ሓደ ፍሉይ ዝኾነ ኢራ ዘመን ከም ዝመጽእ፣ ንሱ ኸኣ እንታይ እዩ? ኣብ ምድሪ ሰብ እንዳነበረ ከሎሲ ግን ሰማያዊ ኢንተርቨንሽን ወይ ከላይ መለኮታዊ ጣልቃ ምእታው ዘለዎ መርገም ተላዒሉ፣ ዝተፈላለየ ክፍኣት ካብ ምድሪ ተላዒሉ ሰባት ዝሓሸ ዘመን ከም ዝነብሩ ነጊርና ኣሎ። ስለዚ እቲ ናይ 1000 ዓመት ንግስነት ከም ዘለዉ ብንጹር የርእየና ማለት እዩ። ካልእ እቲ ኣብ ራእይ ዮሃንስ ዘንበብናዮ ዓንተወይ እውን 1000 ዓመት ጎይታና የሱስ ክርስቶስ ከም ዝነግስ ብንጹር ነጊርና ኣሎ ማለት እዩ። እቶም ምዉታት ከም ዝትንስኡ ነፍሳት፣ ካብ ምዉታት ዝተንስኡ ነፍሳት ረኣኹ ኢሉ ኣሎ። እንደገና ምስ ክርስቶስ ከኣ 1000 ዓመት ከም ዝነግሱ ኢልና ኣሎ። ብንጹር 1000 ዓመት ከም ዝነግስ ኣብኡ የርእየና ኣሎ። ካብኡ ሓሊፉ እውን ኣብ ራእይ ዮሃንስ 2 ብማሕበር ቲያቲራ ማለት እዩ። ኣብቲ ናይ 1000 ዓመት ንግስነት ኣብኡ ተራ ከም ዝህልዋ፣ ኣብቲ ናይ ንግስነት ተሳታፊት ከም ትኸውን ተስፋ ተዋሂቡሎ ማለት እዩ። ስለዚ እቲ ተወሳኺ ሕቶ እዚ ቅድሚ ዓቢ መከራ ድዩ ወይስ ድሕሪ ዓቢ መከራ ዝብል ማለት እዩ። ስለዚ መርትዖታት ቅድሚ መከራ ምንጣቕ ቤተክርስትያን እንታይ መርትዖታት ኣለና? እንታይ ጭብጥታት ኣለና? ቅድሚ ቤተክርስትያን ቅድሚ መከራ ከም ትንጠቕ፣ ኣብቲ ራእይ ዮሃንስ ምዕራፍ 4 ኬድና ክነንብቦ ንኽእል ኢና። ራእይ ዮሃንስ ምዕራፍ 4 እንድሕር ደኣ ከይድና ርኢናዮ። ካብ 1፣ ድሕሪ እዚ ድማ እንሆ ኣብ ሰማይ ክፉት ደገ ርኤኹ። እቲ ምሳይ ክዛረብ ከሎ ዝሰማዕኽዎ ከም መለኸት ዝኾነ ቀዳማይ ድምፂ ኸዓ ድሕሪ እዚ ዝኸውን ነገር ከርእየካስ ነጀው ደይብ በለኒ። ሽዑ ብመንፈስ ኮንኩ፣ እንሆ ድማ ኣብ ሰማይ ዙፋን ተነቢሩ፣ ኣብቲ ዙፋን ሓደ ተቐሚጡ ነበረ። እዚ መዓስ እዩ? ቅድሚ ዝኾነ ይኹን እተን ናይ መከራ ሲልስ፣ ናይ መከራ ማሕተማት ቅድሚ ምፍትሐን፣ ነቲ መከራ፣ ባይ ዘ ወይ፣ ነቲ ማሕተም ዝፈትሖ ምስ ተሳእነስ በኸኹ ይብል ዮሃንስ። ብዙሕ ግዜ እንታይ ይመስለና? ምስ ናትና በረኸት፣ ኣብቲ ተን ሲልስ ናትና በረኸት ረሊዝ ዝገብራ እዩ ዝመስለና፣ ግን ኣይኮነን። ተን ሲልስ፣ ተን ማሕተማት ክፍትሓ ከለዋ ኣብ ምድሪ እንታይ ዝገብር? እግዚኣብሔር ንምድሪ ፍድኡ ቁጥዕኡ ዝሰደሉ ግዜ ማለት እዩ። ክርስቶስ መቕጻዕቲ ዝሰደሉ እዩ። ቅድሚ እዚ ግዜ እዚ ግን ንርኢ ኣለና ማለት እዩ። ንዮሃንስ እንታይ ይብሎ ኣሎ? ናብ ሰማይ እንደገና ኸዓ መለኸት ሰማዕኹ ኢሉ ኣሎ። መለኸት ልክዕ ምስቲ ኣብ ቀዳማይ ተሰሎንቄ ምዕራፍ 4 ካብ 16 ክሳብ 17 እንረኽቦ ማለት እዩ። ብመለኸት ኣምላኽ፣ ብድምፂ መላእኽቲ፣ ብድምፂ ጭድርታ ከም ዝመጽእ ጎይታና የሱስ ክርስቶስ እንታይ ጌርና ኣለዉ? ነጊርና ኣሎ ማለት እዩ። ምስ ዝሰማማዕ ሓደ ዓይነት እዩ። ድንገት ከኣ ቅጽበት ሽዑ ዮሃንስ ናብ ላዕሊ ከም ዝኸደ እሞ ብመንፈስ ከም ዝኾነ ልክዕ ከምቲ ናይ ምቑላብ ባህሪ ኣብኡ ከም ዘሎ ንሪኦ ኢና ማለት እዩ። ብድሕሪኡ ክሳብ 19 ምዕራፍ ዝኸይድ፣ ካብ 4 ማለት እዩ፣ ስጋብ 19 ዝኸይድ ብዛዕባ ቤተ ክርስቲያን ፍጹም ኣይዛረብን እዩ ራእይ ዮሃንስ ማለት እዩ። ስለዚ ስለ ዝኾነ ኸዓ ቤተ ክርስቲያን ኣብዚ ካብ 4፣ ካብዚ ምዕራፍ 3 መወዳእታ ወይ ከላይ 4 መጀመርያ ኣትሒዙ ክሳብቲ ምዕራፍ 19 መርዓት ገንሸል ኣኺሉ መርዓት እውን ተዳልያ ኣላ ተባሂሉ ብዛዕባ ማሕበር ኣምላኽ ተዛሪቡ ዘሎ ብዛዕባ ቤተ ክርስቲያን ስለ ዘይዛረብ ቤተ ክርስቲያን ኣብዚ ናይ መከራ ግዜ የላን፣ ድሮ ተወሲዳ ኣላ ዝብል መርገጺ ኣሎ ማለት እዩ። እንደገና ናይ መከራ እዋን ቁጥዓ ዝግለጸሉ እዋን እዩ። ናይ መከራ እዋንሲ ናይ ሰባት ኢፈክት ኣይኮነን። ናይ ሰባት ኦፍ ኮርስ ውጽኢት ወይ ከላይ መቕጻዕቲ እቲ ናይ ሰባት በደልን ዓመፅን ሓጢኣትን ካብ ሰማይ ዝኸውን እዩ። ግን እንታይ ኣይኮነን ማለት እዩ? ከምዚ ብሰሪ እምነትካ ዝመፀካ መከራ ብሰሪ ገለ ኣይኮነን። ንሱ ንሓልፎ ኣለና። ክሳብ መወዳእታ ከዓ እንታይ ክንገብሮ ኢና? We'll face it ማለት እዩ። ኣምላኽ ይመስገን። ሓደ ካብቲ ፕሪ ሚሊኒየር፣ ፕሪ ትሪቡሌሽን ኢና ንኣምን ክንብል ከለና ክርስትያናት ፈራሃት እዮም፣ ካብቲ መከራ ክሃድሙ እዮም ዝደልዩ ዝብለና ሰባት ማለት እዩ፣ ነቶም ፖስት ዝኣምኑ። ግን ካብ ዓለም፣ ካብ ሰይጣን፣ ካብ ዝተፈላለዩ ነገር ዝመጽእ መከራ we'll face it። ኣሜን። መከራ ንቤተ ክርስቲያን የበርትዓ፣ የሐይላ እምበር እንታይ ይገብራን እዩ? ብደገ ዝመጽእ ተጻብኦ ነበር ቀቲልዋ ኣይፈልጥን እዩ ማለት እዩ። ኣብ ግዜ ኔሮ እቲ ወንጌል ርሑቕ እዩ ሰፊሑ ማለት እዩ። ርሑቕ ከይዱ እቲ ወንጌል። ክብሪ ንኣምላኽ ይኹን። ስለዚ መከራ ንወንጌል እንታይ ይገብሮን እዩ? ኣይዕምጽጾን እዩ፣ ኣይሕዞን እዩ። ቤተ ክርስቲያን ከዓ ንመከራ ኣይትፈርህን እያ። ግን ቤተ ክርስቲያን ብናይ ጎይታ ቀጽዳ ትሓልፍ እምበር ብናይ ጎይታ እንታይ ንብሎ? ቁጥዓ፣ ብናይ ጎይታ ፍርዲ ቁጥዓ ግን እንታይ ትኸውን እያ? ኣብኡ ኣይትኣቱን እያ። ስለዚ ኣብ ተሰሎንቄ ብንጹር ነጊርና ኣሎ። ኣምላኽ ንምድሓን እምበር ንቁጥዓ ስለ ዘይመደበና ኢሉና ኣሎ። ስለዚ ብኡ ከም ዘይንሓልፍ ኣብኡ ነጊርና ኣሎ። ንሕና ደቂ ብርሃን ደቂ መዓልቲ ኢና። ከምቶም ደቂ ብርሃን ዘይኮኑሲ እቲ መዓልቲ መፈንጠራ ኮይኑ ኣይመጸናን እዩ፣ ኣይረኽበናን እዩ ድብል ሓሳብ ኣለዎ ተሰሎንቄ ከነንብቦ ከለና ማለት እዩ። ስለዚ ኣብ ራእይ ዮሃንስ እውን ምዕራፍ 3 ቁጽሪ 10 ካብታ እትመጽእ መከራ እንታይ ክገብረካ እየ? ክሕልወካ ኢልዎ ኣሎ። ካብታ ትመጽእ ዓባይ መከራ፣ መዓልቲ መከራ እንታይ ክገብረካ እየ? ክሕልወካ እየ ክብል ነታ ማሕበር ተስፋ ተዋሂቡ ኣሎ። ስለዚ ኣምላኽ ይመስገን፣ ቤተ ክርስቲያን በቲ ናይ መከራ ግዜ ኣይክትሓልፍን እያ። ቅድሚ እቲ ናይ መከራ ግዜ እንታይ ክትኮን እያ? ክትንጠቕ እያ። ምኽንያቱ ራእይዎኹም ካብ ምዕራፍ 5 ጀሚሩ ዘሎ እቲ ክስታይ እግዚኣብሔር ዝሰዶ መዓት ሰዶ፣ ማለት ንሰይጣን ረሊዝ ዝገብሮ ብዙሕ መከራ ኣብኡ ከም ዝኸውን እዩ ዝነግረና ማለት እዩ። ስለዚ ምስቲ ክርስቶስ ብድንገት ክመጽእ ምዃኑ ኣቐዲምና ዝተዘራረብናሉ ናይ ምንጣቕ ፖዚሽን ከዓ እንታይ ኣይኮነን ማለት እዩ? ኣይሰማዕን እዩ። እንድሕር ደኣኒ መከራ ቅድም እንድሕር ደኣ ኢልናስ ኦረዲ ኣንቲክራይስት እንድሕር ደኣ መጺኡ ካልኩሌት ክንገብር ንኽእል ኢና። 7 ዓመት within 7 years ክርስቶስ እንደገና ክመጽእ ኢልካሲ ብንጹር ክትፈልጦ ትኽእል እያ። ግን ጽሑፋት ግን ኩሎም ኣብ ዝሓለፈ እውን ግዜ ርኢናዮም ነርና። ክርስቶስ እንታይ ከም ዝኸውን እዩ? ድንገት ከም ዝመጽእ፣ ሃንደበት ከም ዝመጽእ እምበር ከምዚ ብፍሉጥ እዋን ከም ዝመጽእ ኣይኮኑን ዝነግሩና። ስለዚ በዚ መንገዲ እንድሕር ደኣ ርኢናዮ እቲ ናይ ጎይታና የሱስ ክርስቶስ ምምጻእ ቅድሚ እቲ ዓብዪ መከራ ከም ዝኾነ ክንርኢ ንኽእል ኢና ማለት እዩ። ኦኬ፣ ናብዚ ከኣኽለኒ ሰዓተይ ከይዳ ስለ ዘላ። የሱስ ጎይታ እዩ። ኣሜን። እቲ ዝመጽእ ጎይታ ድንገት ክመጽእ እዩ። መዘምራን ናብ ዝመጽእ፣ ዝመጽእ ጎይታ እንታይ ክገብር እዩ? ድንገት ክመጽእ እዩ። ኣሜን። ሃሌሉያ። ስለዚ ማራናታ ዝብል ልቢ ክህልወና፣ ዝተዳለወ ልቢ ክህልወና ምልክታት ርኢና ኢና። ኣምላኽ ይመስገን። ምንም ዝተረፈ ነገር የለን። ሜጀር ዝበሃል እዚ ኣይተፈጸመን፣ እዚ ከይተፈጸመ ክርስቶስ ኣይመጽእን እዩ እንብሎ ምንም ሜጀር ዝኾነ ነገር የለን። ስለዚ his coming can be imminent any time። ኣብ ዝኾነ እዋን እንታይ ክገብር እዩ? ክግለጽ እዩ። ጎይታ ንባርኸካ ኣለና። ስለ ኩሉ ሰናይካ ተመስገን፣ ስለ ቃልካ ተመስገን። ሕጂ እውን መንፈስካ ኣብ መንጎና ኣሎ። ነምልኸካ ከለና ጎይታ፣ ንስምካ ክንጽውዕ ከለና ብኽብሪ ከተጎልብበና ብሽም የሱስ ክርስቶስ ንጽሊ ኣሎና። ክብሪ ኩሉ ንዓኻ ይኹን ብሽም የሱስ፣ ኣሜን። ሃሌሉያ፣ ኢየሱስ ጎይታ እዩ። ሃሌሉያ። ሎሚ እውን ሓዳሽ መዓልቲ እያ። እስኪ እግዚኣብሔር ይባረኽ።